በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸጋና ጎይታናን መድሓኔናን ኢየሱስ ክርስቶስ ኣብ ዘለኹሞ ምስኩላትኩም ይኹን ኣሜን። ኣራይ ደጊምና ተመሊስና ኣለና ኣብዚ ስቱድዮና ተረኺቡ ዘሎ ሓውና ዮሃንስ ገብሪ ሂወት ዲያቆን ዮሃንስ ወይ ከዓ ረቨረን ጆን ብብዙሕ ነገራት ክንላሊ ንኽእል ንኸውን ኣብቲ ቀዳማይ ግዜ ኮ ቁርብ ተላሊና ነይሩ። ሕጂ መቐፀልታ ክንገብሮ ንደሊ ግን ናይቲ ዝነበረ ብዛዕባ ዘሎ ሽግራት ኢና ተዛሪብና። ሎሚ ግን ኣብቲ ፍታሕ ዝበሃል ነገራት ክንኣቱ ደሊና። ራይ ዲያቆን ዮሃንስ እንኳዕ ብሰላም መፅእካ። እንኳዕ ዳ ንፀናኸ ራይ። ኣትላንታ ሃብታማት ኢና ኣጋይሽ ብግዜኡና መፅእኩም ትባርኹን ኣለኹም። ዲያቆን ዮሃንስ ሕጂ እቲ ክንዛረቦ ደሊና ዘለና እዚ ዘለናዮ ኩነታት ናይ ቤተ ክርስቲያን ከም ኣገልገልቲ እንታይ ትፍታሕ ኣብኡ ገፅና እንተኸድና ንሕና ለሊቃውንቲ ወይ ፈላጣት ኮይና ዘይኮነ ከም ኣገልገልቲ ከም ደቂ ቤተ ክርስቲያን ግን ዝምልከተና ወላ ሓንቲ ዓረፍተ ነገር ትኸውን ክንገብሮ ንኽእል ዝብል ኣብ ሕልና ናይ ካልኦት ዘሎ ኣባና ዘሎን ደጋጊምና ክንዘራረበሉ ኣብቲ ዝበለፀ ከዓ ንክንበፅሕ ኣምላኽ በዓሉ ይግለፀልና። ግን ከም ሰብ ከዓ እቲ ኣፍ ሂብና ስለ ዘሎ ሓንሳብ ንዛረብ ክልተ ግዜ ሰማዕቲ ክንከውን ካ የብቃዓና ትበንዲ ነገር ተዛረብቲ ዘይኮነ ሰማዕቲ ክንከውን እቲ ዝምረፅ ግን ግዜኡን ሰዓቱን ስለ ዘለዎ ሕጂ ኣብ ዛዕባ እዚ ክንዘራረብ ማለት እዩ ሞ ክብሪ ምስጋና ንኣምላኽ ኹን ራይ ቀፅል እስከ እንታይ ፍታሕ ትብሉ? ይቐኒለይ ዲያቆን ፀሃየ ስለቲ ኣኽብሮትካን ስለቲ ሕቶታትካ ከምኡውን ስለቲ ምቕሉል ምዃንካ ኣብ ሂወት ኣቐዲመ ከመስገን ደሊ ብዛዕባ ኣብ ቤተ ክርስቲያንና ፍታሕ ከመይ ኢሉ እዩ ክመፅእ ዝብል መሰረታዊ ነገር ሕቶ ወይ ድማ ሓደ ዓብ ሕቶ እዩ እቲ ሕቶ ሓቲትካዮ ዘለካ። ስለምንታይ እንተተባሂሉ ኩሉ ግዜ ፍታሕ ኢካ ትደሊ፣ ከመይ ጌርካ ክትፈትሖ ትደሊ፣ ኣብ ምፍታሕ ኢካ ካ ፀገም። ብፍላይ ከም ኤርትራውያን ብዙሓት እውን ዝዛረብሉ እዩ፣ ብዙሓት ከዓ ዝሰማምዕሉ እውን ክኸውን ይኽእል። ኣብ ኣፋታትሓ ሽግር፣ ኣብ ኣፋታትሓ ናይ ግርጭት ፀገማት ከም ዘለና እዩ ዝዝረብ። ንነገራት ክንፈትሖ ቀልጢፍና ንሽገር ኢና። ጉዳይ ቤተ ክርስቲያንናን ብጉዳይ ሃገርናን ንፍታሕ ዝምልከት እንድሕር ኮይኑ ቤተ ክርስቲያን ፍታሕ እናታ ክርከብቲ ኮይኑ መጀመርታ ከም ንዓይ ኮይኑ ዝስማዓኒ ናይ ሃገር ሽግር እውን ክፍታሓ ክኽእል ኣለ። ክልቲኡ ተኣሳሲሩ እዩ ዘሎ፣ ተተሓሒዙ እዩ ዘሎ። ምክንያቱ ሃገር ኣላ ድሓን በቃቲ ናይ ሃገር ነገር ይፅናሓ እሞ ንቅድም ናይ ቤተ ክርስቲያን ነገር ንዕሪ እውን ክትብል ትኽእል ኢኻ። ግን ከመይ ጌርካ ኢኻ ሞ ክትዕርዮ? ምክንያቱ ነዚ ኩሉ ተፈጢሩ ዘሎ ሽግር ሲ ዋና ኣለዎ። ነቲ ዋና ኣብ ላዕሊ ዘሎ ኣቐሚጥካ በቀድሓ ናይ ሃገር ፅኒሑ ይዕረብ ቤተክርስትያን ክንዕር ክትብል ኣይትኽእል። ሃገር ብቁጠባ ወዲቓ ነራ እንተትኸውን እሞ ከዓ ሰላም እንተዝህልዋ ምሕደራ እንተዝህልዋ ነይሩ ቁጠባ ስጋብ ዝትስእ ናይ ቤተክርስትያንና ነገር ግን ምሕደራ ክንዕሪ ከምዚ ክንገብር ክንብል ንኽእል ና። እቲ ኣሸጋሪ ኮይኑ ዘለዎ ኩሉ ሰብ ክርድኦ ዘለዎ ኮይኑ ድስማዓኒ ናይ ቤተ ክርስቲያንና ፀገም ምስቲ ሃገር ተተሓሓዘ እዩ ዘሎ። ክልትዩ ተተሓሒዙ እዩ ዘሎ እውን ኣሳሪኡ ከዓ ሓደ እዩ ዘሎ። ቤተ ክርስቲያንና ግን ከመይ ገይራ እስከ ድሓን ምናልባት እዚ ዘሎ ናይ ቅልውላው ናይ ፖለቲካ ነገር ሓደ መዓልቲ እግዚኣብሄር ፍቓዱ ኮይኑስ ዝውዳኣሉ ግዜ ኣለዎን ድዩ? ኣበየናይ ሰዓትን ግዜን ኢና ንሕና ክንፈልጦ ዘይንኽእል እምበር ኩሉ ምዕራፍ ኣለዎ። ኩሎም ጨካናት ዝበሃሉ ነገስታት ምዕለብ ረኺቦም እዮም። ንሞት ዝሰዕረ የለን። ብጀካ ኢየሱስ ክርስቶስ ንሞት ስዒሩ ካብ መቃብር ዝወፀ የለን። ኩሉ መቃብር ውሒጥዎ እዩ። ስለዚ ቤተ ክርስትያንና ግን ብኸመይ ፍታሕ ክትረክብ እንተይልና ኣነ ሓደ ቀዳማይ ዝኣምነሉ ምርድዳእ ክህሉ ኣለዎ። ኣብ ጣውላ ኮፍ ኢልና ብዛዕባ ጉዳይና ከምዚ ኣነንስኻን ሕጂ ኮፍ ኢልና ንዝትየሉ ዘለና እታ ዘላ ቤተ ክርስትያን ኣብ ጣውላ ኮፍ ኢላ ክትዝት ኣለዋ።
ኣብገል እዋንኩ ክንድኡ ዝኣክል ፅልእ ዘየሎ ከሎ እቲ ፅልእ ዓብዪ ትርኢኻ ናይ ሃይማኖት ፍልሊ ዘየሎ ከሎ ናይ ሃይማኖት ፍልሊ ኣለና ዝበሃል ነገራት ይስማዕ እዩ። ሕጂ ናይ ሃይማኖት ፍልሊ ኣለና ድዩ የብልናን ክፍለጥቲ ኮይኑ በቲ ብወንጭፍ ዝበሃል ዘሎ ሓደ ካህን በሎ ሓደ ዲያቆን ደጎሞ ሓደ ፈላሲ ሰለሶ ብከምኡ ኣይኮነ ናይ እምነት ነገር ዝፍለጥ። እንታይ ዳ መሰረታዊ ፍታሕ ክነምፅእ እንተኮይና እንታይ እየ ዝብል ኣነ ሰብ ፖለቲካ ከማል ኣብ ጣውላ ኮፍ ኢልና ንረዳዳእ ክብሉ ከለዉ ንሕና መራሕቲ ሃይማኖት ንሕና መንፈስ ኣምላኽ ንፈልጥ ኢልና ንዛረብ ሰባት ንሕና ብመንፈስ ቅዱስ ኢና ነገልግል ኢልና ንዛረብ ሰባት ኣብ ጣውላ ኮፍ ኢልና ሓቢርና ስክንዝትየሉ ዘይምኽኣልና እዚ ትፀገም ኮይኑ ዘሎ። ስለዚ ትፍታሕ መጀመርታ ዘምፅኦ ናይ እምነት ፍልል ያሉ ድዩ የለን ሽግርና ክንታይ እዩ ዓብ እውን እኳ ኣይኮነ ሽግርና ክንፈትሖ እንድሕር ተደሊና። ስለዚ እቲ ቤተ ክህነት መጀመርታ ኣብ ሓደ ጣውላ መፅኡ ብዛዕባ ጉዳዩ ክዝቲ እንተዝፍትን እቲ ናይ መጀመርታ መበገሲ ናይ ፍታሕ ኮይኑ እዩ ዝስማዓኒ። ካልኣይ ቤተ ክህነት ኣብ ቤተ ክህነትና ዝርዮ ዘለኹ ፀገም ዘይተደለየ ህልኽ ኣሎ ሰይጣን ክሳብ ዘሎ ህልኽ ክህ። ስለዚ ናብ ህልኽ ዝኽይድ ነገር እኮ የብልና። ብህልኽ ስጋብ ኣበይና ክንጓዓዝ ንኽእል ሞ ብህልኽ ክትከይድ ኮይ ትኽእል ኒኻ ናይ ህልኽ መንፈስ ክወፅእ ክኽእል ኣለዎ። መጀመርያ ቤተ ክርስትያን ድሕር ፈሪሳትና ንብል ኣለና ኮይና ኣቦና ቅዱስ እንጦኒዎስ 13 ዓመት ተኣሲሮምና ንብል ንድሕር ሃሊና ኮይና በቃ ነቲ ዘሎ ህልኽ ኣሊና ዛዕ ክንፃረብ ግባእ ያ ኮፍ ኢልና ሃዲእና ከመይ ገርና ንቤተ ክርስትያን ዝኸውን ዝሓሸ ለውጢ ነምፃሉ መድረኽ ከመይ ገርና ሪኮንሲሌሽን ዝበሃል ነገር ናብላት እዮ ንውሓልካ ክህሉ እምበር ኣብ ሳውዝ ኣፍሪቃ ኣብቲ ናይ ሪኮንሲሌሽን ግዜ ኮ ንኣብነት ማንዴላ ዝተመስገነሉ ጉዳይ ነይሩ 27 ዓመት ተኣሲሩ ወፅኡ ኣብ መንጎቶም ፀለምትን ፀዓዱን ከቢድ ባእሲ ስለ ዝነበረ ብሴፍ ክቃተሉ ሕኒኦም ክፈድዩ ይደልዩ ነይሮም ብወገንቶም ፀለምቲ ሳውዝ ኣፍሪቃውያን ደቀባት ማለት እዩ። ብወገን ናይ ማንዴላ ግን በቃ ኣነ ዝተኣሰርክዎ ሕነ ንምፍዳይ ዘይኮነ ሲ ሃገር ንምዕራ እዩ በቃ ሃገር ከመይ ገራ ቀሲና ተኸደሉ ዝብል መፅ እዩ። ኣብቲ ናይ ሪኮንሲሌሽን ዝነበረ ሽዑ ግን እቲ ዓብይ ፅልዋ ዝነበሮ ሰብ መን የተ እንድሕር ኢልካ ኮ ኣርችቢሾፕ ደዝሞንቱት እዩ ነቲ ሪኮንሲሌሽን መረትዮስ ኦፍኮርስ። ስለዚ ቤተክርስትያን ንባዕላ ሪኮንሲሌሽን ከይገበረት ከመይ ገራ ንሃገር ሪኮንሲሌሽን ክትገብር ኣብ ዝሕጂ እዋን ንሕና ኮ 10 ግዜ ንልምን ዘለና ኣብ ጣውላ ንምፃእ ንረዳዳእ ንዘራረብ ንብል ዘለና ኮ ዓለም ቅድሜና እንታይ ከም ዝገበሩ ካብ ዓለም ንምሃር ኣለና ካብ ኢየሱስ ክርስቶስ ከመይ ገይሩ ኣብ መስቀል ሪኮንሲሌሽን ከም ዝገበረ ንመስቀል ቅድሚ ምምፁ ከመይ ዓይነት የነቃቅሖም ከም ዝነበረ ሕድገታት ክገብሩ ከም ዘለዎም ኣብ ዓለም ብፍቅሪ ዝኽየድ መንገዲ ሓዱሽ መንገዲ ከም ዘሎ ኪኑ ሓሊፉ ንፀላኣይካ ምፍቃር ዝበሃል ከም ዘሎ ስለዚ ካብ ክርስቶስ ዝተምሃርናዮ ነገር ነይሩ። ስለዚ ደዝመንትቱ ነቲ ሪኮንሲሌሽን መሪሑ ሕጂ ንሕና ሃገርና ሽግር ረኺባ ኣላ ኣብ ሃገር ኣብ ፖለቲካ ኣቴና ልክዕ ከምዚ ናይ በዓል ኣርችቢሾፕ ደዝመንትቱ ነቲ ናይ ሪኮንሲሌሽን ህወት ክንመርሖ ዝግባኣና ንባዕላ ቤተክርስትያን ሪኮንሲሌሽን ክትገብር ኣይካኣለትን ኣላ ኣብዚ እዚ እቲ ናይ ፍታሕ ክነምፃሉ ንኽእል ሓደ እንድሕር ኮይኑ ብሓቂ ክንሰርሕ እንድሕር ኮይና ኣብ ሪኮንሲሌሽን ክንኣምን ኣለና ዝብል ኣለኒ። ምናልባት ምስ ተኣሳሰረ ኣባኹ ስኸልካ ደልስ ኣብ ግብሪ ሃዋርያት 15 እታ ቤተክርስትያን ኣብቲ መጀመርያ ዕግርግር ክመፅእ እንከሎ እንታይ እያ ገይራ ጉባኤ እንድያ ፀውዓ እሱ እታ ግብሪ ሃዋርያትን መሰረት ናይቲ ዘለናይ ኩነታት ድሕሪኡ ናይ ንቅያ መፅኡ ድሕሪኡ ናይ ከምኡ ናበለቲ ጉባኤታት በብደረጅ ከም ዝመፀ ንፈልጥ ኢና። ሕጂ እቲ ትብሎ ዘለካስ ጉባኤ እዩ ኣበይ መዓስ ርሑቅ ከይከድና እውን እዛ ናይ ኢትዮጵያ ቤተክርስትያን ወላ እውን ከምቲ መሰረታዊ ኢልና ዲና ክንዛረብ ዝኾነ ኮይኑ እቲ ሰላም ዝመፀ እውን ናይ ምዝርራብ ነጥብታት ስለዝተጀመረ ኣብ ሓደ ፍታሕ በፂሖም ቁኑዕ ድ ኣይቁኑዑን እዚ ካልእ ሕቶ እዩ ግን እቲ ሰላም መምፃእ ግን እቲ ዝዓብ እዩ ዝነበረ ክቅፅለሎም ከዓ ተስፋ ንገብር። ሕጂ እቲ ፍታሕ እትብሎ ዘለካ ኣብ ጉባኤታት ኣቦና ኣብ ናንጠኔስ እውን እታ ዝበልዋ ነገር ተሃልያ ንስ ንሕና ንራኸብ ኣብቲ ረሲዐ ኣብቲ ሓንቲ ዓንቀፅ እምበር እንታይ ዝብል ኣብ ቤተ ክርስትያን ዘይምርድዳእ ክመፅእ እንከሎ እቶም ኣቦታት
ሱባኤ ይኸው ድሞ መጽሓፍ ቅዱስ ኣብ መንጎኦም ገይሮም ካልእ ናይ ወፃኢ ሓይሊ ኣብዘይብሉ ጉባኤ ክገብርልዎም እዩ ዝብል። እዚ ናይ ግርጭት ኣፈታትሓ ኣገባብን ቤተ ክርስትያን ዘፅልሓትልና መንገዲ እዩ። ንዑ እንተተኸትልና ሲ ብብዙሕ ነገራት ማለት ኣብ ሰላም ደረጃ ክንበፅሕ ንኽእል ኢና ማለት እዩ። ኣብታ ናትካየ ዝውስኸልካ ዘለ ቀፂልና ክንዛረቦ ዝደሊ እቲ ብዙሕ ግዜ ዝብልዋ ኣብ ሮሜ 15 ኣብዝሓለፈ 13 እዋ ኣብ ምዕራፍ 13 ዘላ ብዙሓት ይጠቕስዋ ምእዛዝ ጥራሕ ኢናትኩም ግደ እቲ መንግስቲ ዝብለኩም ክሰምዑ ኣለኩም ዝብል የምፅዋዕ እንተንበብካልና እውን ካብኣ ቁርብ ክንምሃር። ምክንያቱ እዚኣ ደጊማ ተደጋጊባ ስለ ትመፅእ ንስኻኻ ካብ ናይ ስነ መለኮት ምሁር ስለ ዝኮንካ እስከ እዚኣ ቁርብ ኣብርሃልና ኣበይ ዝረኸብ ኣበይ ዝፈላለዩ ፅቡቅ ነገር እዩ። ምክንያቱ ብዙሕ ግዜ ዝሕተት ኣርእስቲ ስለ ዝኮነ እዩ። ዲያቆን ፀሓየ ከም ብባየ ብሓደ ኮይና እውን ክንርያ ኢና ተሓጋጊዝና እውን ክንምልሳ ንክእል። ተኣዘዝዎም ዝበልኹም ዘበለ ኩሉ ስምዕዎም ዝበለካ ኩሉ ትሰምዖ ንሓደ እግዚኣብሄር ጥራብ እዩ ንሓደ እግዚኣብሄር ጥራብ እዩ ኩሉ ዝበለካ ትሰምዖ ወይ ንቓል ኣምላኽ ወይ ከዓ ንባዕሉ ንኣምላኽ እዩ ክስማዕ ዘለዎ ሓደ ኢልና ንኣምነሉ ኩሉ እግዚኣብሄር ኣምላኽ ጥራይ ብዘይ ጉድለት ብኩሉ ነገር እዚ ቃል ኣምላኽ እዩ ኢልና ንቕበሎ ማለት እዩ። ኣብ ሰባት ክመፅእ ከሎ ግን ንኩሉ ይኮንና ንቕበሎ። ስለዚ ብሓፂሩ ሲ ንኣብነት ንሕና እቲ ሕቶ ናይ ምስማዕ ንዘይምቕባል ዘይኮነ ሕቶ ናይ ሓቅነት ኣምላኻዊ ነገር ድዩ ክነለል ኣለና ንኩሉ ነቲ ንሰምዖ ዘበለ መንፊት ክንገብረሉ ምሐ ክንገብረሉ ናይ ግድነት እዩ። ሓደ ሰብ እንዳ ዓበይ ክኸይድ ከሎ እንዳ በሰለ ክኸይድ ከሎ ቆልዓ ከለካ ንኩሉ ኢኻ ተኣምን። እንዳ በሰልካ ክትከይድ ከለካ ከዓ እንዳ ማዛዘንካ ስለ ትኸይድ ዘለካ ክእመን ዘለዎ ነገራት ኣየና እዩ ክስማዕ ዘለዎ ኣየና እዩ እንዳበልካ ትኸይድ። ንመፅሓፍ ቅዱስ ከዓ ብመጠነቲ እንዳፈለጥናዮ ክንከይድ ከለና ከዓ ኣብ ቀዳማይ መልእኽቲ ዮሃንስ ምዕራፍ 4 ዘሎ መንፈስ ዘበለ ኣይትእመኑ ኮይሉ ዘሎ መርሙሩ ኢሉ ትፅሑፍ ዘሎ። ስለዚ ዋላ እውን ብቓል ኣምላኽ ትዛረብ ክመፅእ ከለዉ እንኮ ሰይጣን እንኮን መድሓኒ የሱስ ክርስቶስ ፈቲንዎ እዩ ብቓል ኣምላኽ ይመፁ እዩ። ስለዚ እቲ ቓል ኣምላኽ ሒዙ መፁ እውን ምስ መንፈስ ኣምላኽ ዝፃረር ክኸውን ይኽእል፣ ምስ ቃል ኣምላኽ ዝፃረር ትሕዝቶ ዘለዎ ሰብ ክኸውን ይኽእል፣ ወይ ከዓ ንቃል ኣምላኽ በዚ ሓደ ኢድ ሒዙ በቲ ሓደ ከዓ ናብ ባርነት ናብ ማእሰርቲ ናብዚ ኩሉ ዝእትወካ ክኸውን ይኽእል እዩ። ከምዚ ብደቡብ ዝርአናዮ እዞም ሰዓቱ ኣምላኽ እዩ ናይ ኣምላኽና ኢሎም ንባርነት ዘካይዱ ዝነበሩ ኣብ ጥቅሙስ ፅቡቅ ኣብነት ኣምፅ ካብ ፀለምቲ ኣሜሪካውያን ንስ እዩ ነሩ መፅሓፍ ቅዱስ ኢሉኩም በቲ ዝበለኩም ትቕፅዕለኩም ባርዎ። ስለዚ ንሕና ክንለል እንተዘይክኢልና ብዓልና እቲ ኣምላኽ ዝሃበና ኣእምሮ ገዲፍና ኣብ ካልእ ባርነት ክንኣቱ ንኽእል ኢና። ግን ከምቲ ዝበልካዮ ብመሰረት መፅሓፍ ቅዱስነብባ ሞ በዚ ጌርና ክንሪኦ ኣብ ሮሚ 13 ካብ ፍቕዲ 1 ክሳብ ፍቕዲ 7 ዘሎ እዩ። ሕጂ ኩሉ ከንብቦ ክነውሕ እዩ ኣነ ስጋ ፍቕዲ 3 ከንብቦ እየ መልሲ ናታኸ ኣብ ፍቕዲ 6 ኣሎ። እቲ ሰማዐ ግን ብሙሉእ ኣንቢቡ ሓደ ርዱእ ዝኾነ መልሲ ካብታ መፅሓፍ እውን ክወስድ ይኽእል። ነፍሲ ወከፍ ነቲ ኣብ ላዕሊዩ ዘሎ በዓል ስልጣን ይገዛእ እዮ፣ ከመይ ካብ ኣምላኽ እንተዘይኮይኑ ካልእ ስልጣን የልቦን። እቶም ዘለዉ ሰበ ስልጣን ብኣምላኽ ዝተሰርዑ እዮም። ስለዚ ከዓ ንበዓል ስልጣን ዝቃወሞ ኣምላኽ ንዝሰርዖ እዩ ዝቃወም፣ እቶም ዝቃወሞ ድማ ኣብ ገዛእ ርእሶም ፍርዲ ከምፁ እዮም ይብል። ኣብ ፍቕዲ 6 ምስከረሸዑ እንታይ ይብል? ንሳቶም ኣገልገልቲ ኣምላኽ እዮም፣ ኣብዚ ተግባር እዚ ድማ ከየብከሩ ተፀሚዶም ኣለው። ስለዚ ግቡእኩም እዩ እሞ ግብሪ ክፈሉ ይብሎም ቅዱስ ጳውሎስ። መድሓንያስ ክርስቶስ ዝበላ እታ ናይ ቀሳር ብቀሳር
كمصاي يا املاح هو حجي غبري تانا قيصر يا مالك غبرنا قيصر صبو اه حجي راك تملسنا نريا تزي رسيعك ابذا ملخت زيا بمولا اينا مجمرتا خندريا زلنا كفقد حاجه كساب شوعته حاجه استقنچله تقسي وسيد كايكون ابن حجي لمزاتي تتجزؤهم اتي نصلمت افريقيان اذا كله ابارنت زئتو مصحف قدس يامن سلاذ نبرو اذا تقسزي كندي عمتات ابارنت اتي ومي نسبه سلطانكم نمرحتكم تعززوا يزبلكم زلو تعززون ابلوهم نيرو انتك غيرمو باروت يبنيرمكو غنكا مارتن لوتر لت مصحف قدس حصبيق سلاذ فولتو مصحف قدس حرنت يزوجلو يا مصحف قدس نصاي زوت اغزابير نصاو صكامبر اغزابير ابارنتكو ايتوكاني ولا انتو يا عليز نبركو دزمنتتوكو نتوم كحجزوم يلو نتوم صلمت افريقيان وين ريكونسليشن غبركولو مصحف قدس حجي سلام او سلف غبر نيرو نسخات ناي املاح سيتو هالكا باباس تو هالكا سي كمي غيركا اب سلف تو مسولو اسخم تولو زلهم ابز مصحف قدس الله دي يلن يلو مصحف قدس عند حرته خويني لو نفتح كنقالس فتحي اوصو يزبل ملسيبي زملصوبني رما سلازي انت اخبل دني قدس باولوس زشغرو مخنيات حجي نابت باك جراوند نشعن ملس نابت قداميتي بيت كريستيان ملس اوكي افتا قداميتي بيت كريستيان زخ صحفو زغددو مخنيات انتينيوميانس زبهالو نيرو كريستيانات يوم كم زخمانا كن بعال سلطان زبل امريت يقبلو اي نغورون افتا قداماي سنتشري الزارب زلو خجي باولوس بهيوت خلو هو كريستيانات يوم بقى كان يسوس كريستوس فقري بمحاز سي نغوسنا سي املخنا مسبلو امريت نغوس دبحال مقبال ابي ابنيرو سلازي قدس باولوس غني يرمم نيرو سبع سلطان باملخ زموصو يوم ملكوتونك اتم باملخ زموصو ملكوتونك نسنا يوم زموصو يزولم نسنا يغبري مرحت بيت كريستيان تخونم نبيت كريستيان بزغبا اخو مرحو نحزب املخ منغست املخ كوتو خمس حجي زغبر زلو نمفللاي نمزغواك نموغغاز زي كونسي حزب املخ منغست املخ زات ولو افدغزو خفتيهم مرحتني هاجر كخونو خلوخا هاجر بسلام تخيد قسينا تخدلو بحق تما عزيزا او عدخه افل بخان نفيحا تخدلو حلوا زخول نغرات سكيورتي يغبرت غافرمنت معناتو حجي زخول طقمتها سلازلوهم قدفو دا غبرسي كفولو ويزولم زلو نحنا ابز حجي اوان غبري اين خفل لينا منغست زبل يلا انا خوم زبل سبزلو مثلنا نعملت على امريكا نقمت على انا غبرت خفل اب اني تغزو خلكم اب دكان تخفلوا لكم غبري تمنغس دا ابو متاي خكاد خكاد قديتا خامبر على امريكا تقميتك انا غبري كفلني انت حريلك تسرخا هو انا قديتي ابتا انا زقمت زلو ابو عباي بريطانيا غبري اي كفلني انت حريلك غبري خيكفلك خدنا براي تخلني انصارت منغس خدكون اي تخلني منغدي ابو متاي كسرح بوليس حق سلازو خلنا سلازي نحنا حق يغبرنا نبلزلنا شروح اتحق مسوصه حزب مستسما معلو نت حزب هاجرن مستسما معلو نعوخ نتحسون تدلينا كلنا تحت حقنا هو دزارارم نغير كخون خلي اذا مسانا زغيد كويكونن اندحركم خوينس لك خمتي صلمت امريكان ابارنت زاتو ولو نعنا ونكو اذا تقصزي بمنفس لزي تردانا يوم نبوزحت بقى باروت نكون الهم زغدوزنا لو حجي كن حنا نبارنت كنملساي نخلينا فصيمنا اب هاجرنا زلو محدره خا ناي بارنت بارنت يو هاجراوي اغلغلوت الو كقداماي زوريا زوفره كلاي زوريا سالساي زوريا حمشاي زوريا زوفره سغا حج نهر ابارنت كولل بلالو نهر حلوسي لعلز بارنت هالو دي سلاز مصحف قدوس كن نفتحي زبزلو فتحي سلاز تاناي قيصر نقيصر تبهدلو غبري نبعل غبريو اتني املخنا املخ زبهزلو كن قنعناني املاخي فقرني املاخي حكي زيتني املاخ فتحنا يمني ما املاخ مجمرتا بعل فتحي اغزابيهري دك اسرائيل 430 عام مسترغصو اب جبسي لموسى سديدو كفرون زي تشقواني مراحي زلو فرون نهزبي علق قميلو نا مجمرتا فتح افدغ زخفته افدغ ناي نصنت زخفته بعلو اغزابيهر املاخي مالس لذي حنا نتوم عمز زبلو مرحت هيمانوت يخونو مرحت بوليتيكا يخونو مرحت نايكال نغرات يخونو فيت نفيت كنزاربوم كنمغوتوم انت زيك إلنا
አባርነት ክንቅጽልን አባርነት ክንነበርና ስለዚህ ሐደራ እንዳወልኩ ነቲ ጥቕሲ ብመንፈሱ በትናይ እግዚአብሔር ዓላማ በትናይ እግዚአብሔር ሓሳብ ብኩሉ ብከምኡ ክንርድኦ ተስፋ ይገብር ዎ ሕጂ ሓደ ከዓ ንግረ መገዳይ ክውስኸሉ ዝደሊ መድሓኒና የሱስ ክርስቶስ ስጋዳ ለቢሱ ካብ ኣዴና ማርያም ወሲዱ ንሰብ ይኽቢርዎ ሰብ ካ ክቡር እዩ መድሓኒና የሱስ ክርስቶስ ሽዑ እታ ሃቡ ንክብሎም ከሎ እታ ስእሊ ስእሊ ናይ መን ነይርዋ ናይ ቄሳር ኣለዋ ኢልዎ እሳ ከዓ ናውትያ ኢልዎ ንሕና ከዓ በራያ ስላሴ ኣባና ሲ ኣርኣያ ስላሴ ኣሎ ባራዩ ስለዝተፈጠርና ንሕና ከዓ ናውት ኢና ብሙሉእ ኣካላትና ንሕና ናውት ኢና ስለዚ እቲ ክኸብር ዘለዎ ወዲ ሰብ እዩ ክትብል ከለካ ኣምለኻዊ ዕላማ ኢካ ትሓትት ዘለካ ስለዚ ሰማያ ሰማያት ገዲፉ ዘኽበሮ ሰብ ንሰብ ይኽበር ምባል ከዓ እዚ ስራሕ ወንጌል እዩ ዕዮ ወንጌል እዩ እዚ ክርዳእ ኣለዎ ማለት እዩ ስለዚ ንሓደ መንግስቲ ከምኡ ምባል ብሰላማዊ መንገዲ ወንጌል ካ ትምህር ዘለካ ማለት ብሓፂሩ እዚ እውን ክርዳእ ኣለና ዘለዎ ነቲ መንግስቲ ፅልኢ መንግስቲ ዘይኮነ ጉዳይ ናይ ወንጌልን ጉዳይ ናይ ሓቅን እዩ ማለት እዩ ሞ ፅቡቅ ኢካ መልስከያ ኣነ ቁርፑስ ከላ ስለዝደልዮ ማለት እዩ ካልእ ሕጂ ክንብሎ ንደሊ ነገራት ተዳሃልዩ እዛ ቤተ ክርስትያን ናይ ዘይምፍላጥ ድዩ ወላ ዘይምርድዳእ ድዩ ገለ ይህሉ ኸው ከም ዝበልካ ኣቐዲምካ ንሕና ክንኮኖ ዝግባአና ምክንያቱ ነብስኻ እንተ ደኣ ዘይኮይንካ ስንካልእ ክትከውን ኣይትኽእልን ኢኻ ሓደ ካብቲ ፀገማታ ናይ ስነ መለኮት ገዳማትና ነይረኒ ሰሪሐን እየን እቲ ዝብፃሕ ሓብሲሐን እየን እዞም ኩሎም መራሕቲ ሃገርና ናይ ጳጳሳት ደረጃ ማለት እዩ ካብኦም ወፂኦም ግን ሓደ መደብ ናይ ፖፕ ሽኑዳ ዝነበረ ናይ ስነ መለኮት ኣብ ኣስመራ ክህሉ ካብኡ ከዓ ክሰፍሕ ማለት እዩ ሕጂ ኣነ ስነ መለኮት ተማሂር ኣብ ወፃኢ ንስኻም ተማሂርካ እዚ መደባ እዚ ከመይ ትርእዮ እንድር ሕጂ ኣብ ሃገርና ክኸውን ኣለዎ ዶ ወይ ድማ እንታይ ኣሎ ዶ እንታይ ክኸውን ኣለዎ ኢልካ ከም ራእይ ስ ገል ቁርቡ ንዘራርብ ዛዕብ ናይ ትምህርቲ ነገረ መለኮት ምህላው ማለት ጥዕና ዘለዋ ቤተ ክርስትያን ክትውንን ይኽእለካ ጎኑ ጎኑ ከዓ ጥዕና ዘለዎ ሃገር ክትውንን ይኽእለካ እዩ ናይ ነገረ መለኮት ዘይተማሃረ እንታይ ዘይተወቕረ ጥሕን ዘይተወቕረ መጥሓን ጥዕን ዘይተማሃረ ንየድሕን ኢሎም ኣቦታትና ነገረ መለኮት ማለት እኮ ምፅናዕ መፅሓፍ ቅዱስ ምፅናዕ ትውፊት ምፅናዕ መንፈስ ኣምላኽ ከመይ ገይሩ ምስ ኣቦታትና ይሰርሕ ከም ዝነበረ ስራሕን ዕዮን መንፈስ ቅዱስ ኣባና ከመይ ገይሩ ይዓይን ይሰርሐና ኣሎ ኣብ ቤተ ክርስትያን ከመይ ኢሉ ይሰርሕ ምስ ኣመንቲ ከመይ ኢሉ ይሰርሕ ኣብ ሃገር ከመይ ኢሉ ይሰርሕ ነዚ ኩሉ ነገር እዩ ዝፍትሽ ደሎ ብመሰረቱ ናይ ቤተ ክርስትያንና ውድቀት እኮ ካብቶም ኩለን ኦርቶዶክስ ንደረ እዮም ኩለንተን ኦርቶዶክስ ዝበሃላ ሃገራት ብጀካዛ ናይ ዓዲ ሓበሻ ኤርትራን ኢትዮጵያን ንክልትኤን ኣላጊብካ እተን ካልኦት ኮ ናይ ነገረ መለኮት ናይ ትምህርቲ ዕድላት ስለ ዝፀንሐን ኣብዚ ሕጂ ሰዓት ከመይ ኣለዋ እሰንዶ ከማን ኣለዋ እየን መዓልታዊ ብኣሲ ዝረኣየሉ ኣብያተ ክርስትያናት ኣባና ኣብ ዓዲ ሓበሻ እዩ ዘለዎ ኣመንቲ መዓልቲ መዓልቲ ክውገዙ ንሰምዖም ዘለና ኣገልገልቲ ልዑል ኣምላኽ ኮ መንፈሳዊ ኮሉ እዩ ዘይምህላው ኮ እዩ ሓደ ሓደ ግዜ ኮ ምናልባት ህዝብና ካብቲ ናይ ቀደም ብዙሕ ለውጢ ገይሩ ዘሎ ብዙሕ ምብሳል ይመፅእ ዘሎ እዞም ቅድሚ ሕጂ ክውገዙ ዝፀንሑ ሕጂ እውን ዝውገዙ ዘለዉ እዚታት ዝስማዕ ዘሎ ዚ ናይ ዓዲ ሓበሻ ኮ ነገረ መለኮት ንእሽተይ ዋላ ናይ ሽዱሽተ ወርሒ ከማን ዕድል እንተዝረክብ ነይሩ እቲ ናትና ቤተ ክርስትያን ወይታ ናይ ዓዲ ሓበሻ ቤተ ክርስትያን ምፍልላይ ምጎደለ ውግዘት ምጎደለ ምክንያቱ ዓላማ ኣምላኽ ንህዝቢ ኣምላኽ ምውጋዝ ኣይኮነንምጉሳ እዩ ኣብ ቤተ ክርስትያንና ካብ ምጉሳይ ንላዕሊ ምውጋዝ ይበዝሕ ትዋጋገዚ ኢካ ትውዕል እቲ ዘወግዘኸ
እዚ ሕዝን ነገርካ እቲ ዘወግዞ ነቲ ሰብ ብዶግማ ዓበይቲ ነገራት ኣይኮነን ኣወግዘት ዝበፅሕ ዘሎ ማለት እዩ ኣዝዩ ደቀቕቲ ነገራት እዩ ገሊኦ እሞ ነቲ ናይታ ቤተ ክርስትያን እቲ ቁኑዕ ትምህርቲ ስለ ዝመሃሩ እየ ዝብለካ ዘለኹ ጌጋታት ደቀቕቲ እውን ተረኪቦም ዘይኮነ እቲ ቁኑዕ ናይታ ቤተ ክርስትያን ኣብ ቀዳማይ ክፍለ ዘበን ዝነበረ ኣብ ካልኣይ ክፍለ ዘበን ኣብ ሓምሻይ ክፍለ ዘበን ቤተ ክርስትያን ብጉባኤ ዘፅደቀቶም ትምህርትታት ኣብዚ ሕጂ እዋን ደቂ ኦርቶዶክስ ይውገዙ ኣለዎ እኮ በቲ ትክክለኛ ትምህርቲ ኦርቶዶክሲ ክንብል ከለና ራይት ብሊቭ ማለት እዩ ቁኑዕ ሃይማኖት ማለት እዩ ወይ ቁኑዕ እምነት ማለት እዩ ግን ንቤተ ክርስትያንና ካብ ነዊሕ እቲ መጓሰ እንዳተዳኸመ ስለ ዝመፀ መግዛእቲ ፀኒሑ ካልእ ካልእ ሽግራት ፀኒሕና ኣቦታትና በቃ እምነት ከይጠፍእ ኣብ ምሕላው እዮም ፀኒሖም ስለዚ እንታይ እየ ዝብል ኣነ እቲ ናይ ነገረ መለኮት እንድሕር እንዳዓበየ መፅኡ እንዳሰፍሐ መፅኡ ዝተምሃሩ ድያቆና ዝተምሃሩ ካህና ዝተምሃሩ ፈለስቲ ዝተምሃሩ ጳጳሳት ብነገረ መለኮት እንድሕር መፅኦም ናብ ምንታይ ገፅና ኢና ንኸይድ ኦርቶዶክስ ፕላስ ኦርቶፕራክሲስ እዮም ዝብሉ ቶም ቴዎሎጂያን ስለዚ ኦርቶዶክስ ራይት ብሊፍ ክኸውን ከሎ እቲ ኦርቶፕራክሲስ ንብሎ ዘለና ከዓ ራይት ኣክሽን ማለት እዩ ገለ ጌጋታት ክረአ ከሎ እታ ቤተ ክርስትያን ኮፍ ኢላ እዚ ካብ ልማድ እዩ ከምዚ ክኸይድ ፀኒሑ እዚ እቲ ናይ ኣቦታትና ትምህርቲ እዚ እቲ ቁኑዕ እዚ እቲ ከምዚ እንዳበለት ሕጂ ኦርቶዶክስ ኮይኑ ክነበር እንድሕር ኮይኑ እቲ ኦርቶፕራክሲስ ካብኡ ክፍለ የብሉ እቲ ራይት ኣክሽን ዝበሃል ነገር ሕጂ ናይ ቤተ ክርስትያንና ፀገም ምስ መፀ ምስቲ ሕቶ ዘይከይድ ከይከውን ጓሶዮ ክሓልፍ እየ እቲ ኩሉ ሽግራት ዝመፀ ግን መዕለቢ ክረክብ ዘይከኣለሉ ነጥቢን ወይ ምክንያት እንዳሕርሃልዩ ብነገሮም መለኮት ዝበሰሉ ኣገልገልትን ካህናትን ኣብ ቤተ ክርስትያንና ኣይመፁን ከም ኣብነት ኣነ ዝመፀ ኩሉ በቲ ትራዲሽናል ወይ የመፅን በዕለይ ኣነ ከምቲ ኩሉ ሰብ ዝገብሮ ብንእሽተየ ንቤተ ክርስትያን ኣትየ ብንእሽተየ ኣብኡ እንዳተማሃርኩ እንዳበልኩ ምስቲ ቤተ ክርስትያን ምስቶም ኣቦታትና ዓብና ስለዚ እቲ ኣብ ቤተ ክርስትያን ብናእሽና ከለና ፀሎት ዕጣን ዝግበር ዝነበረ እቲ ኩሉ ኣብታ ቤተ ክርስትያን ዘሎ ሃፍትታት እዚኢታት እዩ እንዳማረኸና እንዳሰሓበና ምዝ ንዓብና መፂና ጎኑ ጎኑ ከዓ እቲ ሒዝናየ ዝመፃና እቲ ናብ ግብረ ዲቆና ዝኸድናሉ ውሕዳት ነገር እየ ነረን ውዳሴ ማርያምን ሰኣታትን እየ ነረንተን መምዘኒ ስለዚ እቲ ማፃፃ ትራዲሽናል እዩ ነይሩ ሕጂ ንስደት ክትወፅእ ከለካ ዝመፅእ ዓበይቲ ነገራት ኣሎ ገሊኡ እቲ እምነት ኣብ ካልእ እምነት ዘሎ ሰብ ክረክቦ እንከሎ ብዛዕባ እቲ ሕቶታት ዘሰክፎም ዘፍርሖም ኣሎ ንዕኦም ክንምህር ንዓን ክነረድእቲ ኮይና ንባዓልና ክንርዳእ ኣለና ንባዓልና እቲ ኦርቶዶክስ ዝበሃል እምነት ክንፈልጦኣይክእልን እዩ ድያቆን ፀሓየ ስለዚ ዝፀገም ኣተናን እዙ እዩ ናብታሕቶካ መታን ከይግፋሓልካ ግን ናይ ነገረ መለኮት ምህላው ንቤተ ክርስትያን ሰላም እዩ ንሃገር እውን ሰላም እዩ ምክንያቱ እታ ቤተ ክርስትያን ኣብ ውሽጢ ኮይና ንህዝባ ብዝግባእ ስለ ትምህር ደገ ክትወፅእ ከላ ከዓ ካህን ማለት ዲያቆን ማለት ኮ ኣዝ ሊደርሽፕ ማለት ኮይ ናብ መሪሕነት ኢካ ትመፅእ ዘለካ ስለዚ ካብ ቤተ ክርስትያን ወፃኢ ከዓ ኣብቲ ሞራል ኢሹ ዝበሃል እታ ቤተ ክርስትያን ብፍላይ ቶም ነገረ መለኮት ዝበሰሉ ንፀወበ እንድሕር ኮይኖም ካብ ቤተ ክርስትያን ወፃኢ ከዓ ኣብቲ ሞራል ኢሹ ይሳተፍ እዮም ህዝቢ ሃገር ኣብ ጉቦ ከይትወደቕ ህዝቢ ሞራሉ ከይወደቕ ኣስላማ ይኹን ክርስትያን ይኹን ብዝተፈላለየ ሃይማኖት ኹን ኣብ ደገ ወፅና ሞራል እሹ ናይቲ ሃገር ንሕልወሉ ኢና ክደክም ከሎ ነባራትዖ ውድቀት ኣብቲ ሃገር ክረአ ከሎ ነቲ ውድቀት ከመይ ጌርና ንዕርዮ እዚ ኩሉ ነገራት እውን ኣብ ሞራል እሹ እውን ክትፃወት ትኽእል ነራ ቤተ ክርስትያን ሕጂ ከምዚ ትብሎ ዘለካ ቅድሚ 100 ዓመት ኣቢሉ ይኸውን ኣብቲ ታሪክ ናይ ግብፃዊት ቤተ ክርስትያን ምስቲ ናይ ዓለም ብትእትታው ብዙሓት እዞም ፕሮቴስታንት ናብ ግብፂ ይመፁ ነይሮም እቲ ዝመፅዎ ዝነበሩ ካ ናብቲ እስላማዊ ዘይኮነ ወይ ድማ ናብቲ ወንጌል ዘይሰምዐ ዘይኮነ ናብቲ መሰረታዊ ኦርቶዶክስ ዝበሃል ተጠሚቑ ግን ናታ ቤተ ክርስትያን ዘይፈልጣ ናብኦም እዮም ዝኸዱ ነይሮም ሕጅብቲ ግዜ እቲ ዲያቆን ነይሩ ሓቢብ ገርጊስ ዝበሃል ንሱ እንታይ ኢሉ ካባና ክወስዱ ዘኽእሎም ዘሎ ደንበና ስለ ዘይሓለና ንሕና ደቅና ምስ መሃርና ነታ ኦርቶዶክስ ምስ ፈለጥዋ ካባና ኣይክኸዱን እዩ ምክንያቱ እቲ ቁኑዕ ዓባና ምሳና እዩ ዘሎ ከምቲ ሓደ ጳጳስ ዝበሎም ንስኹም ዙ ፕሮቴስታንት ድሕሪ 400 500 ይኹም ክርስትና ፈልጥሙ ንሕና ግን ካብ መጀመርያ ነርና ኢሉ እቲ ቀንዲ ግን
እታ ቤተክርስቲያን ዕድላ ይረኸበትን ክትምህር ሕጂ ሓቢብ ገርጊስ እንታይ ኢሉ ሳንደይ ስኩል ወይ ድማ እዚ ናይ ትምህርቲ ሰንበት ኣብ ኩሉ ንስፋሕፍሕ ሞ ንምሃር ምስ በለ ካብኡ እታ ደቂሳ ዝነበረት ናይ ኣሌክዛንደርያ ናይ ቴዎሎጂ ትምህርቲ ወይ ናይ ስነመለኮ ዝነበረት ብቅዱስ ማርቆስ ዝተመስረተት ንክንደይ ፈላስፋታት ናይ ግሪክ ናብ ክርስትና ዝመለሰት እንደገና ተሲያ ካብኡ ከም በዓ ፖፕ ሽኑዳ ፖፕ ክሬሎስ እዮም ኩሎም ዘለዉ ኣብ መፂኦም ነታ ቤተክርስትያን ተሳዒ ቤተክርስትያን ከይዱ ማለት እዩ እዚ ካብቲ ናይ ኦሪየንታል ቤተክርስትያን ሓትና ዘለዋ ንልቀሖ ንፈልጦ ማለት እዩ ስለዚ እቲ ህዝበይ ስሳን ፍልጠት ጠፍአ ዝብል ንደቅና ንክወስድዎም ሕጂ ዞም ተሓድሶ ዶ ከምዚ መፂኦም ናብ ጴንጠ ዶ ግ እቲ ሓደ ክትገብሮ ዘለካ ክትቅልብ ኣለካ ማለት እዩ ደቅኻ ብምንታይ ክትቅልቦ ማእከልነት ናይታ ቤተ ክርስትያን ናይ ስነ መለኮት ክህሉ ኣለዎ እተን መሰረታውያን ሽዱሽተ ናይ ቤተ ክርስትያን ኦርቶዶክስ መምሃሪካ ኩለ ከተተግብረን ኣለካ ሕጂ ኳ ብጠቕሰ ናይ ግዜ እንተዘይሃለወ ንእግረ መገዲ ዝብሎ ዘለኹ ግን እንታይ ክብል ደልየ ንስኻ ከም ዲያቆን ሕጂ ኣብዚ ራእየ ከም ዘለካ ናይ ስነ መለኮት ስለዝተምሃርካ እዛ መጻኢት ቤተ ክርስትያን ከም ፍታሕ እንዲና ሕጂ ንዛረብ ዘለና ኣብና ኣንጦኒዮስ ኣቦቶም ተመሊሶም እዛ ናይ ስነ መለኮት ኣላ ትበሃል ኣላ መስመራ ከም ምህላ እቲ ስራሕ እውን ትሰራሕ ኣላ ኢለ ይኣምን ንኸውን ግን ዓለም ለኻዊ ርእቶ ክህልዋ እቲ ክርስትያን ኣብ ኤርትራ ኣይኮነ ተጀሚሩ ዓለም ለኻዊ ካብቶም ኣቦታት ጀሚሩ ካብ ሃዋርያ ጀሚሩ ናብ ርድእቶም ካብ ርድእቶም ከዓ ናባና በፂሑ ማለት እዩ ስለዚ እንታይ ክብል ደልየ ኣንዊሕልካ ምናልባሽ ናብ ታሕቶ ከኣቱ እንታይ ይረአ ኣለካ እንታይ ክትገብር ትደሊ እንታይ ክትበርክ ትኽእል ንዝብል ሕቶ የ ናብ ኣየ ከኣቱ ደል ወይ ካብቲ ተካይድዎ ዘለኹም እንታይ ኣሎ መደባትን ኣገልግሎትን ድማ ቆርብ ከተካፍለና ሓደ ኩሉ ግዜ ኣብ ናተይ ኣገልግሎት ተስፋ ዝገብረሉ ራእይ ዝገብረሉ ነገራት ኣሎ ኣብቲ ዝጓዓዘ ጉዕዞ ከዓ ብዘይ ራእይ ኣገልጊለ እውን ኣይፈለጥን እየ ዝገርመካ ናይ ባሓቂ ኣብ ናይ ኤርትራ ቤተ ክርስትያን እዚ ክንሓልፎ ዘለና እዚ መድረክ እዚ ክንሓልፎ ኢና እዚ መድረክ እዚ ንዓና ከፅርየና ኢሉ ዝመፀ መድረክ እዩ ደቂስና ኢና ፀኒሕና ባሓቂ ስለዚ ወርቂ ብሓዊ ተፈትዩ ምስ ሓለፈዩ ወርቅነቱ ዘረጋግፅ ድልዎ ቅዱስ ያዕቆብ እምበር ብመልክዑ ብደገስለ ዝርኢካ ኣይኮነን ንድሕር እቲ ወርቂ በቲ ሓዊ እንድሕር ሓሊፉ ወርቅነቱ የረጋግፅ እዩ ኦርቶዶክስ ቤተ ክርስትያን ብእምነት ክርስትና እንድሕር መፂና ናይ ወርቂ ወርቂ እያ ግን እቲ ኩሉ ወርቂ ክወፅእ እንድሕር ኮይኑ ካብቲ ወርቂ ዝኾነ ቃል ኣምላኽ ካብቲ ወርቃዊ ዝኾነ ሃዋርያዊ ሰንሰለት ካብ ኩሉ ኮይና ምዝንባዕት ኣርእና ዘለና ሕጂ ካብ ምንዋሕቲ ግዜ ዝተበገሰ ንድሕርታ ይመለስኒ ካብዚ ብዙሕ ነገራት እዚ ስለዚ እዚ ኩሉ ነገር እዚ ክፀር ንድሕር ኮይኑ እታ ቤተ ክርስትያን ናይ ግድን ብሓዊ ክትሓልፍ ክትክእል ኣለዋ እዚ ሓዊ እዚ ኮ እዚ ሓዊ እዚ ምስ መፀ መጀመርታ ንዓያ ጥሪኒ ኣሎ ኣነ ንባዕለይ ሲ እቲ እምነተይ ሲ በቃ ብቕንዓት ናይ ኣቦታተይ ናይ ኣዴታተይ ዛዕበ ኩሉ እምነት በዚ ጥራይ ኣነ ሒዘ የመፀ እዚ ሕጂ ዘሎ ኩሉ ሓዊ ዘሎ ግን በቃ መንነትና ፍሊጥና ቤተ ክርስትያንና መን ምዃንና ፈሊጥና ብዙሕ ነገራት ፈልና ህዝብና እውን በዚ ሓዊ ዝክሓልፍ ከሎ ተደፊኒ እዩ ዘሎ ኣይፈልጥኒ እዩ ዘሎ ክንብል ኣይንኽእልና ብዙሓት በዚ ሓዊ እዚ እንዳፀረዩ እንዳተኽልዑ ዝመፁ ዘለዉ ኣለዉ ስለዚ እዞም መንእስያት እዚኣቶም ከዓ ናይ ፅባሕ ንጎ ወርቂ ናይዛ ቤተ ክርስትያን እዮም ስለዚ ረኣይ ረአ ኣለና እምበር እቲ ብዓብዪ ረአይና ከዓ ክርስቶስ እዩ ረአዩና ስለዚ እዛ ቤተ ክርስትያን እዚኣ ዋናኣ በዓል እዩ ርእሳ በዓል እዩ መስራቲኣ በዓል እዩ ነዚ ኩሉ ሕጂ ተሓልፎ ዘላ እውን ከስግራ እዩ ክትሰጋገረ ብዘይ ረአን ብዘይ ተስፋን ኣይኮንና ንጓዓዝ ዘላ እምበር ኣገልግሎት ገዲፍና ናብ ስራሕ ምኸድና ናብ ካልእ መበልና ናብ ትምህርቲ ክኸይድ ከሎ ከዓ ንካልእ ዓይነት ትምህርቲ ክምሃር ክእል ነረ መሰረቱ እውን ቴዎሎጂ ክምሃር ኢለ ይኮንኩ ናብ ትምህርቲ ጀሚር ኣነ ካልእ ትምህርቲ እየ ጀሚረ ነረ 211 ግን እቲ ሓዊ ምስ መፀ ብዘይጠቅም ሕቶታት ብዘይጠቅም ኣዝዩ ደቀቕቲ ነገር እታ ኣነ ዘገልግላ ቤተ ክርስትያን ኣብ ክልተ ምስተገምዐት
እንዴት ይገሩ ይልካ እዚዲት ነበቃ ወዚዲት እምነትና ዚዲት ህዝብና ይልካ ሾክት ኾን ትስምብል ዳሐር እዚ አይፈልጥን ያለ በኸመይ ከምዝ ኾነ ግን እግዚአብሔር ስለዚህ ደል የነተ ነገር ናብ አካዳሚካል ቲዮሎጂ በቃ ንዑ ቀጽል ማለት ናብ ቲዮሎጂ ሀንደበት እዚ መንገድ እዚ ንዓይ መሪሕኒ ማለት ሕጂ እግዚአብሔር የዳልወና ኣሎ ንዓይድዩ ንዓኻድዩ ንካልኦት እግዚአብሔር የዳሉ ኣሎ ናይ ብሓቂ ንደቂ እስራኤል ከምፅኦን ከለካ ንሙሴ የዳልዎ ነይሩ እዩ 40 ዓመት ኣብ በረኻ ምግባር ማለት ቀለል ኣይኮነን እ ስለዚ ኮለጅ ህዋሓቂ ንሕና ግን ክንደይ ዓመት ኮለጅ ስለ ዝበልና ኢና ክንዶ ክነማርር ክንደይ ግዜ ውሕድ ዓመታት እዩ ኮ ዘሎ እዚ ማትና ስለዚ እግዚኣብሄር ረአይና እዩ እግዚኣብሄር መራሓይና እዩ እግዚኣብሄር ምስክርና እዩ ስለዚ ነቲ ብቕንዕና ክነገልግሎ ዘለና ብቕንዕና ጥራይ ነገልግል በር እቶም ሕጂ ምርዳእ ስእኑና ዘሎ ወይ ከም ተዋህደ ኮንኩምን ዝብሉና ዘለዉ እግዚኣብሄር ንብዙሓት ዓይኖም ክፍት ኣሎ ይርኢ ኣለው ነዚ ዓይኖም በሪህሎም ሲ ተገምጢሎም ንዓና ክምህሩና ደልዩ ኣለዎ ሕጂ ስለዚ እዚ እግዚኣብሄር መስገድ ካብኣቶም ሲ ክንምሃር በቂዕና ኣለና ምህሩና ኣለው መምሃራና ሲ ይኾኑ ኣለው ማለት እዩ ፅባሕ ንጎ ካኣቶም ካልኦት ከምኡ እንዳበሉ ክመፁ እዮም ጥራይ እቲ ክፍኣት ግብሪ ካብቶም ኣገልገልትና ዘለዉ እሱ ጥራይ እንተተሪፉ እኽእል እዩ እቲ ናይ ቴዎሎጂ ነገር ከዓ ሓደ መዓልቲ ኣብለካ ኣለኮ እግዚኣብሄር ረኣይና እዩ ብከምዚ እዚ ናይ ቴዎሎጂ እዚ እዚ እንዳብልካ እንዳጠበርካ ምግባር ዘይኮነ እታ ቤተ ክርስትያን ንዓኣን ንህዝባን ንኩሉ ከሰጋግር ዝኽእል ቴዎሎጂ ፅባሕ ንጎ መኽፋት ኣይተርፍን እዩ ክኽፈት እዩ ክኽፈት እዛ ቤተክርስትያን እዚኣስ ብርሃና ኣፀቢቑ ክበርህ ማለት እዩ ጎሊሑ ክረአ እዩ ናይ ባሓ ቅድሚ ሕጂ ኣብሪሃ ያ ኣባ ሰላማ ከሳትየ ብርሃን ኣብ 328 እዮም ንመጀመርታ ግዜ ኣብዚ ከባቢ እዚኦም ንሃገርና ተቐልቂሎም ስለዚ ብደረጃ ካልኦት ኣፍሪቃ ክንሪኦ ከለና እታ ቤተ ክርስትያን እዚ ብርሃን እዚ ቀልጢፉ ይመፅዋ ስለዚ ብቤተ ክርስትያንና እዚ በቲ እግዚኣብሄር ዝገበረልና ስንሕበን ኢና እቲ ብርሃን ወንጌል ኣብ መጀመርታ ተኸሲቱ እዩ እዚ ጥራይ እውን ኣይኮነን ኣብ ሃገርና ፍሉይ ነገር ዝገብሮ ነገር ብታሪክ ክሪኦ ከምብቦ ክዕዘቦ ከለኹ ዝሕጉሰኒ እንታይ እዩ ንእምነት ክርስትና ሃገራዊ እምነት ዝገበሮ ንመጀመርታ ግዜ ዋላ ኣብ እስክንድርያ ማርቆስ ይሃሉ እምነት ካብ መንበር ማርቆስ ይምፃና ቅድሚ ግብፅን ቅድሚ ሮምን ኢና ንሕና እዚ ኣብ ዓዲ ሓበሻ ዘሎ እምነት ንክርስትና ሃገራዊ እምነት ኢሉ ኣቐሚጦ ኣብ ግዜ ኤዛና ማለት እዩ ንመጀመርታ ግዜ እዚ ኣብ ዓለም ታሪክ ኢና ንርኢ ዘለና ስለዚ እግዚኣብሄር ኣብቲ ከባቢና ዕላማ ኣለዎ እግዚኣብሄር ኣብ ከባቢና ረአ ኣለዎ ብዙሓት ኣቦታት ቅድሚ ሕጂ ኣተስ እዩ ሕጂ እውን እግዚኣብሄር የተስ እዩ ዘሎ ነዚ ኩሉ ዝሓለፍና ሲ ኣሰር ቅዱሳን ይግበረና ኣሜን እሱ ትቐንዲ ነገር